ንምክትታል። ሳዋ፣ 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 ሳዋ። በረኻ ዝነበረት ዓሲብዋ፣ ሰግረ ሳዋ ኮይና ምድረ ገነት። ሕራይ ተስፋይ ወልደ፣ ዳይሬክተር ማእከል ሞያዊ ስልጠናታት፣ ፈለማ ስለ ትገብረልና ዘለኻ ምትሕብባር ብዙሕ ነመስግነካ። ሳዋ ክምስረት ከሎ 94 ንሃገራዊ ኣገልግሎት ንወታደራዊ ታዕሊም ተኸፊቱ፣ ወታደራውን ፖለቲካውን ታዕሊም። ጸኒሑ ቤት ትምህርቲ ዋርሳይ ካሎ ዝበሃል ናይ 12 ክፍሊ ትምህርቲ መጺኡ። ድሒሩ እውን ንስኻ ሕጂ ዳይሬክተርነት ትመርሖ ዘለኻ ማሞስ መጺኡ። ኩሉ ኣብ ዕዉታት ኮይንና ወጺና፣ ኣብቲ ምክልኻል ሃገር ዕዉታት ሰባት ኣፍሪና፣ ዕዉታት ተምሃሮ ኣፍሪና፣ ዕዉታት ናይ ቴክኒክን ሞያን ሰባት ከኣ ኣፍሪና። እስከ ዝረኣየካ ነገራት ክንዛረበሉ። ዓስከር ኮይኑ ዝተመስረተ ቤት ትምህርቲ ኮይኑስ ናይ ኮሌጅ ናይ ቴክኒክ ክኸውን፣ እስከ ብራእይ መንጽር ከመይ ክትገልጸለይ ትኽእል? መጀመርያ ከምዚ ጌርኩም ግዜኹም ጉልበትኩም ኣባኺንኩም ንማሞስ ናብ ህዝቢ ንምልላይ ንዓና ሞራል ንምሃብ ትገብርዎ ኩሉ ንጥፈታት ብስም ማሞስ ከመስግነኩም እፈቱ። ብምቕጻል ሳዋ በብእዋኑ ከከም መድረኹን ክኸይድ ዝጸንሐ ንጥፈታትን ትካላትን ክሕይል ጸኒሑ። ኣብዚ ናይ ቤት ትምህርቲ ዋርሳይ ከኣሎ ቆይሙ ብዙሓት ትምህርቲ ከምዛ ብድሕሪኡ ቀጺሉ እዚ ናይ ማእከል ሞያዊ ስልጠናታት ከይዱ። መንግስቲ ነቲ ናይ ነዊሕ ዘለዎ ጠመተ ኣብ ምምዕባል ዓቕሚ ሰብ ክዕወተሉ፣ ምኽንያቱ ምምዕባል ዓቕሚ ሰብ ከኣ ልዕሊ ዝኾነ ይኹን ሞያዊ ንጥፈታት ወይ ካልእ ጸጋታት ስለ ዝኾነ፣ ንኹሉ ጸጋታት ቀላሲ ስለ ዝኾነ፣ መንግስቲ ነዚ ተረዲኡ ናብ ሳዋ ጠመተ ገይሩ። ሳዋ ከም ሓደ ናይ መዲና ናይ ኩሉ መንእሰያትን ናይ ኩለን ብሄራትናን ማዕረ ዘሳትፍ ትካል ኮይኑ፣ ቤት ትምህርቲ ዋርሳይ ከኣሎ ተመስሪቱ። ካብ ቤት ትምህርቲ ዋርሳይ ከኣሎ ዝሓለፉ ተምሃሮ እሞ ክባኽኑ ስለ ዘይብሎም ከኣ እዚ ሞያዊ ትምህርቲ ተመስሪቱ። እዚ ሞያዊ ትምህርቲ እዚ ክምስረት ከሎ ንጹር ራእይ ነይርዎ። ነቶም መንእሰያት ናይ ሃየር ኤዱኬሽን ዕድል ዘይረኸቡ ዝያዳ ንምዕባልን ዝያዳ ንዓኣቶም ባይታ ንምሃብን ተባሂሉ እቲ ንእግረ መገዱ እዚ ክበሃል ከሎ ዓንዲ ሕቖ ቆጠባ ናይታ ሃገር ብሞያዊ ትምህርቲ ክምእዘን ስለ ዘለዎ ብሞያዊ ትምህርቲ ከኣ ተመስሪቱ። ስለዚ ሳዋ ክምስረት ከሎን እዘን ትካላት እዚአን ዝምስረታሉ ነበረን ራእይ ናይቶም ከምቲ ዝበሃል ኩሉ ግዜ ዕቱብ ምርጫ ወሲዶም ነዚ ትካል ንምቋሙን ነዚ ብሩህ ዝኾነ መጻእታት ናይ መንእሰያትና ርሒብ ዕድል ንምፍጣርን ዝተመስረተ ትካላት እዩ። ስለዚ እቲ ፖሊሲ ክሕንጽጽዎ ከለዉ ነዚ ራእይ እዚ ሪኦም ነዘን ትካላት እዚኦም ኣብ ምቋም ዝገበርዎ ናይ ብሓቂ ዕቱብ ምርጫ እዩ። ከም ዕቱብ ምርጫ ከኣ እዚ ውጽኢት ናይዚ ሕጂ ተበጺሑ ዘሎ ንሪኦ ኣለና። ውጽኢቱ ከኣ እዚ ባይታ ከይዶም ዘፍርይዎ ዘለዉ እቲ ቆጠባዊ ልምዓት ናይቲ ሃገርና ዝዛረቦ ዘሎ ትካላዊ ትሕተ ቅርጺ እዩ እሞ፣ ስለዚ እዚ ትካላት እዚ ንምምስራት ዝተገብረ ራእን እቲ ኣብ ባይታ ዘሎ ኩነታትን ክልቲኡ ማዕረ ተሳንዩ ኣብ ጽቡቕ ደረጃ በጺሑ ኣሎ ማለት እዩ። እዚ ቴክኒካዊ ትምህርቲ ተባሂሉ ዝተኸፍተ ኮሌጅ እዚ መጀመርያ መዓስ እዩ ተመስሪቱ? መጀመርያ ሒዝዎ ዝተበገሰ ራእይታትን ተልእኾታትን ኣብዚ እዋን እዚ በጺሕዎ ዘሎ፣ ምኽንያቱ ቴክኒካውን ሞያውን ንብል ስለ ዘለና እውን በጺሕዎ ዘሎ ደረጃን እንታይ ክንብል ንኽእል? ካብ መኣስ መዓስ እዩ ተመስሪቱ? እንታይ እናበልና? እዚ ትካል እዚ ማእከል ሞያዊ ስልጠናታት እንዲ ዝበሃል፣ እዚ ማእከል ሞያዊ ስልጠናታት ኣብ 2007 ኣብ ለካቲት ተመስሪቱ። ክምስረት ከሎ እቲ ዕላማ ነዚ ብኽነት ንምውጋድ ናይ መንእሰያትና ተባሂሉ ከም ዝበልናዮ ብዝተፈላለየ ዓውድታት ሞያ ክኸይድ ጸኒሑ። ኣብ ዝተፈላለየ ዓውድታት ሞያ እንዳቐርጠወን እንዳተበለን። ምኽንያቱ ካሪክለም ኩሉ ግዜ ዳይናሚክ ስለ ዝኾነ፣ ካሪክለም ከኣ ቅርጹ ስለ ዘለዎ፣ ካብ ግዜ ናብ ግዜ ለጠቕ እንዳበለ እንዳወሰኸ ደረጅኡን ክኸይድ ጸኒሑ፣ ኣብ ደረጃ እዚ ከኣ በጺሑ ማለት እዩ። ስለዚ እዚ እንታይ እዩ? ነቲ ህንጻዊ ስራሓትና፣ ንግዳዊ ትካላት፣ ንሕርሻዊ ትካላት፣ ናይ ዓበይቲ ማሽነሪታት ዘጠቓለለ ቤት ትምህርቲ እዩ ማለት እዩ። ምኽንያቱ ቤት ትምህርቲ ንግድን ምሕደራን፣ ቤት ትምህርቲ ቴክኖሎጂ ህንጻ፣ ቤት ትምህርቲ ቴክኖሎጂ ሕርሻ እንዳበለ እዩ ክኸይድ ጸኒሑ። ስለዚ ኩሉ እቲ ኣብ ባይታ ዘድሊ ህንጻዊ ስራሓት ዘጠቓለለ እዩ ማለት እዩ። ምስቲ ዘበናዊ ናይ ሳይንስን ቴክኖሎጂን ዝኸይድ ዘሎ መሳርሕታትን እቲ ንማሞስ ንምባል ዝኸይድ ዘሎ ኩሉ ዓይነት ምጉልባት ዝካየድ ንጥፈታትን ምስኡ ተኣሳሲሩ ፓራለል ኮይኑ ይኸይድ ኣሎ ማለት። መጀመርያ ሒዝዎ ዝተበገሰ መደባትን ኣብዚ ሕጂ በፂሑ ዘሎ ደረጃን እስከ በቲ ደረጃ ምዕባልኡ ከመይ ክንትንትኖ ንኽእል? መጀመርያ ሒዝዎ ዝተበገሰ ብግፊሕ ዝበለ ንጥፈታት እሞ ከዓ ቁሩብ ናይ ክምስረት ከሎ ተብተብ ነይርዎ እዩ። ምስ ከምኡ ኣብ ዝተፈላለየ ዓውድታት ሞያ እውን ብዝሒ ነይርዎ፣ ብዝሒ ዓውድታት ሞያ ነይርዎ። ምስ ግዜ እንዳተረኣየ ግን ዘን ዓውድታት ሞያ እዚኣተን ብዙሕ ኣብቲ ናይ ህንፃዊ ስራሓትን ምስቲ ናይ ሳይንስን ቴክኖሎጂን ዘይከይድ ስለ ዝነበረ እንዳቐርጠወ ሕጂ ኣብዘን ንብለን 15 ዓውድታት ሞያ ሒዝና ኣለና ማለት እዩ። ሕጂ እቲ ክብገስ ከሎ ብፅቡቕ ተበጊሱ፣ ሕጂ ከዓ እንዳቐርጠወ እንዳቐርጠወ ኣብዚ ደረጃ እዚ በፂሑ ኣሎ ማለት እዩ። እዚ በፂሕዎ ዘሎ ደረጃ እውን ገና ምኽላስ የድልዮ። ምስ ቀፃሊ ምስ ግዜ ምስ ባይታ ዘሎ ስራሓትን እንዳረኣኻ እንዳደጋገምካ ዝኸይድ እዩ እሞ እዚ ሕጂ በፂሕዎ ዘሎ ነቲ መጀመርታ ክሕንፀፅ ከሎ መጀመርታ ከሎን ወጢንዎ ዝተበገሰን ንዕኡ ንምትግባር ኣብ ዝሓሸ ደረጃ በፂሑ ኣሎ ማለት እዩ። ገና ግን እዚ ሕጂ ዘለዎ ደረጃ እውን ኣብዚ ስቕ ዝብል ዘይኮነስ እንዳተመሓየሸ ዝኸይድ እዩ ማለት እዩ። እዚ ሒዝዎ ዘሎ ንብሎ ዘለና ደረጃ ሕጂ መጀመርያ እንታይ እየን ነይረን? ሕጂ 15 ዘለዋ እንታይ እየን ዘለዋ? እቲ መጀመርታ ክምስረታ ከሎ 24 እየን ነይረን። ገሊኡ እውን ምስዚ ትካል ዘይከይድ ወይ ኣብቲ ናይዚ ሃገርና ክስታያት ዘየድሊ ብዙሕ ትካላት ነይሩ፣ መፃፅብቲ ቁፅሪ ዝነበሮ ነይሩ ማለት እዩ። እንድሕር ርኢኻዮ ግን እንዳተጠምራ ክኸዳ ከለዋ ሕጂ ኣብ ሰለስተ መሰልጠኒ ማእኸላት ጨፍሊቕናየን ኣለና ማለት እዩ። እተን ሰለስተ መሰልጠኒ ማእኸላት በብናተን ኮይነን፣ ቤት ትምህርቲ ንግድን ምሕደራን ነቲ ናይ ንግድን ምሕደራን ዝብል ንጥፈታት ሒዛ ትኸይድ ኣላ ማለት እዩ። ቴክኖሎጂ ህንፃ ባዳ ሓደ ነቲ ብምሉኡ ናይ ቴክኖሎጂያዊ ህንፃ ስራሓት ሒዛ ልክዕ ማዕረ ማዕሪኡ እውን ቴክኖሎጂ ህንፃ ባዶ ክልተ ከዓ ሓሙሽተ ዓውድታት ሞያ ሒዛ ንሳ እውን ልክዕ ከምኡ ነቲ ናይ ቴክኖሎጂ ህንፃ ህንፃዊ ስራሓት ዘጠቓለለ ኮይኑ ይኸይድ ኣሎ። ስለዚ እቲ ቴክኒካዊ ንጥፈታትን እቲ ህንፃዊ ስራሓትን ኣብ ክልተ ዘን ኣብያተ ትምህርቲ እዚኣተን ይኸይድ ኣሎ። እቲ ንግድን ምሕደራን ከዓ በይኑ ኣብ ሓደ ትካል ይኸይድ ኣሎ ማለት እዩ። ስለዚ እዘን ሰለስተ መሰልጠኒ ማእከላትን 15 ዓውድታት ሞያን ነዚ ዝበልናዮ ሰለስተ ክፋላት ሒዙ ይኸይድ ኣሎ ማለት እዩ። ዓጢቕዎ ዝተበገሰ ንዋት ወይ መሳርሕን ኣብዚ እዋን እዚ በፂሕዎ ዘሎ ደረጃን ክንታይ ክንብል ንኽእል? ዓጢቕዎ ዝነበረ ኣብቲ መጀመርያ ቁሩብ ናይ ክልሰ ሓሳብ ዝዓብለሎ ስራሓት እዩ ዝህብ ነይሩ። እቲ ሞያ ደኣ ይኹን እምበር ሕፅረታት ነይርዎ እዩ። ኣብዚ እዋን እዚ ግን መንግስቲ ብዝገበሮ ኣዝዩ ገዚፍ ወፃእታት፣ ልዑል ወፃእታት፣ ልዑል ናይ ወፃኢ ሸርፊ ሸፊኑ ነዚ ትካላት እዚ ሙሉእ ብሙሉእ የዕጢቕዎ ኣሎ ማለት እዩ። ስለዚ እዘን ዘለዋ ዓውድታት ሞያ ሕጂ ብንብረት ብማሽናትን ብዘበናዊ ቴክኖሎጂ ዝኾነ ዓጢቐን እየን። ዝተረፈን ዋላ ሓደ ነገር የለን። ምናልባት ኣብ ምምዕባል ናይ ዓቕሚ ሰባትን ኣብቲ ናይ ኣሰልጠንቲ ዘለና ደረጃታት ተዘይኮይኑ ሕጂ ሙሉእ ብሙሉእ ብንብረት ዓጢቕና ኢና። ነዚ ማሽናት እዚ ከዓ ብምሉኡ መንግስቲ ብልዑል ወፃእታት ሸፊንዎ ኣሎ። እስከ ኣብዚ ብዙሕ ዝዝረበሉ ኣሎ። ማሞስ ኣዝዩ ዕድለኛ ሙሉእ ዝኾነ ዘመናዊ መሳርሒ ዝዓጠቐን እኹላት መምሃራን ዘለዎን ምዃኑ እዩ ዝዝረበሉ። እስከ ምስ ኮሌጅ ፅቡቅ ጌርካ ኣላልየና። እንታይ እዩ እቲ ዓጢቕዎ ዘሎ መሳርሒ? እንታይ ዓይነት ሰብ ኢና ነፍሪ ዘለና? ማሞስ ዓጢቕዎ ዘሎ መሳርሕታት ከም ዝበልናዮ ዘበናውን እዋናውን ምስቲ ምዕቡል ናይ ቀዳማይ ዓለም ዘለዋ ዝበሃላ ሃገራት ማዕሪኡ ዓጢቑ ኣሎ። እዚ ማሽናት እዚ ፀገም ዝበሃል የብሉን። እቲ ዕድል ናይ መንእሰያትና ከዓ ተራሕዩ ኣሎ። ምክንያቱ ብደረጃ ሰርቲፊኬት ዝሓለፈ ተምሃራይ ብምሉኦም ንሕና ንቕበሎም ኣለና ማለት እዩ። ዕድለኛታት እዮም እዞም መንእሰያት እዚኦም። ምክንያቱ ዘበናዊ ዝኾነ ኣብ ሳዋ እሞ ከዓ ኣብ ማእኸል ሞያዊ ስልጠናታት ምስ ኩሉ ማሽናትን ዓቕሞም የጥርዩ ኣለዉ ማለት እዩ። ስለዚ ንቐፃሊ እውን ንቐፃሊ ካብኡ እንዳወሰኸ ዝኸይድ ዘሎ እንዳሓየለ ዝኸይድ ዘሎ ስለ ዝኾነ እሞ ከዓ ግብራዊ ትምህርቲ ኢና ሕጂ ንምህር ዘለና። እቲ ቅድም መጀመርታ ክልሰ ሓሳብ ዝዓብለሎ ንምህር ነርና። ሕጂ ግን ሙሉእ ብሙሉእ ናብ ግብራዊ ትምህርቲ ዝልወጠሉ ደረጃ በፂሑ ኣሎ። ዘለውና ናእሽቱ ሃጓፋት እንተሃልዮም ኣብ ደቀቕቲ ነገራት መሳርሒ ዘይኮይኑ ብዙሕ ፀገማት ዘለዎ የብልናን። ሙሉእ ብሙሉእ ዳርጋ 100 ካብ 100 ክትብሎ ትኽእል ኢኻ ብንብረት ዓጢቕና ኣለና። ኣብ መምሃራናን ዓቕሚ ሰብናን እውን ፀገም ዝበሃል የብሉን። ምናልባት ናይ ነዊሕ እዋን ምስ ተመክሮን ምስ ግዜን ምስ ሳይንስን ቴክኖሎጂን ምምዕባል ኩሉ ግዜ ናይ ሰብ ከዓ ኣፕዴት እንዳኾነ ክኸይድ ስለ ዘለዎ እቲ ንብረትካን ዓቕምኻን ደረጃኻን እንተዘይኮይኑ ካብ ኮሌጃት ዝመፁ መምሃራን ኣለውና። እዞም ካብ ኮሌጃትን ካብ ዝተፈላለዩ ትካላትን ዝመፁ መምሃራን ናይ ሓፂር ስልጠናታት እንዳሃብካ ምስቲ ማሽናት እንዳለለና ንኸይድ ኣለና። ስለዚ ብሓፈሽኡ ናይ መምሃራንና ይኹን ዘሎ ንብረት ይኹን ፀገም ዝበሃል የብሉን። ኣብ ደሓን ደረጃ ኣለና ማለት እዩ። ዝያዳ ንፁር ንምዃን እስከ ዘመናዊ መሳርሒ ዓጢቕና ኣለና ክበሃል ከሎ ሓፈሽኡ እንታይ ዓይነት ዘመናዊ መሳርሒ ወይ ምስ ደረጃ ዓለም ዝኸይድ ንብል ኣለና? ካልእ ብዓይነት መምሃራን እውን ዓይነት መምሃራንና ከ እንታይ እዮም ዝመስሉ ዘለዉ? እንታይ ዓይነት መምሃራን እዮም ዘለውና? ነቶም ተምሃሮ ምስቲ ቴክኒክ ኣብ ምልላይ ክሳብ ክንደይ እዮም ዝዓዩ ዘለዉ? ፃዕረኛታት ድዮም ከ? እቲ ዘሎ መሳርሒ ከም ዝበልክዎ እተን ናይ ህንፃ ትካላት ብምሉአን ማሽናት ዓፂቐን ኣለዋ። ዝተፈላለየ ማሽን፣ ናይ ስራሓት ዕንፀይቲ፣ ናይ ሓፂን፣ ናይ ኣውቶ መካኒክስ፣ ናይ ስርዓተ መዝሓሊ ረፍሪጀሬሽን ኤንድ ኤር ኮንዲሽኒንግ ብምሉእ መምሃሪ ኣሎ፣ ናይ ኤሌክትሮኒክስ፣ እዚ ኩሉ ንብረት እዚ ሙሉእ ኣለና። እተን ካልኦት እውን ልክዕ ከምኡ ማለት እዩ። ስለዚ ኣብ ንብረት ከም ዝበልናዮ ኢና። ኣብ ምምዕባል ናይ ዓቕሚ ሰብ ገና ምዕባል ዓቕሚ ሰብ እንዳወሰኽና ክንከይድ ዝግብኣና እዩ። ዘለውና ግን መምሃራና ከም ዝበልክዎ መምሃራና ዝበዝሑ ኢንጂነራት እዮም። 70 ሚእታዊት ኢንጂነራት እዮም መምሃራና። እዞም ኢንጂነራት እዚኣቶም ነቲ ክመፁና ከለዉ ናይ ቴዎሬቲካል ተማሂሮም መፁ፣ ገለገለ እውን ናይ ግብራዊ ልምምዳት ገይሮም መፁና እዮም። ንዕኡ ኣብ ባይታ ኣጣጢሖም ስልጠናታት ወሲዶም ነቲ ማሽናት ብቑዓት ኮይኖም ኣብ ምስልጣን ይርከቡ ኣለዉ። ገና ግን ሞያዊ ትምህርቲ ክበሃል ከሎ ነቲ ሞያ ግብሪ ስለ ዝኾነ ነቲ ግብራዊ ትምህርቲ ምልከት ዘለዎም መምሃራን ከዓ ክህልውና ስለ ዘለዎም፣ ኣብ ዝተናውሐ እዋን ዝያዳ ኣብ ምምዕባል ዓቕሚ ሰብ ክንፀቅጥ መደባት ኣለና ማለት እዩ። ናይ ማሞስ ካብቲ ዝዓበየ ብልጫ ሓደ እቶም ተምሃሮ ብዘይ ዝኾነ ናይ ቤተሰብ ወይ ናይ ናብራ ወጠጥ ኣብ ቤት ትምህርቲ መንግስቲ ኩሉ ወፃኢታቶም እናሸፈነ የምህሮም ምዃኑ እቲ ዝዓበየ ብልጫ። እዚ ብልጫ እዚ ብግቡእ ይንፀባረቕ ዶ ኣሎ? እቶም ተምሃሮስ እቲ ዝግበረሎም ነገር ፈልጥዎ ዶ? ብፅቡቕ ዶ ኣብ ተምሃሮም ተንፀባሪቑ ንብል? እወ፣ ተምሃሮ ፈልጥዎ እዮም። ዝኾነ ይኹን ስራሓት ብጀካ እታ ምምሃር ምስትምሃር ካልእ ስራሓት የብሎምን። ኣብ ምምሃር ምስትምሃር ምስ ተፀመዱ እዮም። እዞም ቆልዑ እዚኣቶም ነቲ ማሽናት ምስ ኣተዉ፣ ኣብቲ ሸባት ምስ ኣተዉ ሙሉእ መዓልቲ እዮም ዝውዕሉ። መምሃራን ንክፍደሱ እንድሕር ደልዮም እውን ንዑ ይኣኽለኩም ውፁ እንዳበለ ተዘይኮይኑ ምስ ሓደ ማሽን እንድሕር ሒዞም ቀልጢፎም ገዲፎሞ ኣይወፁን እዮም። እዚ ከዓ ከም መርኣያ እንታይ እዩ ዘርእየካ? ገና ህርፋናት ዝፀንሖም ኣብቲ ማሽናት እትው ምስ በሉ ነቲ ማሽናት ምስ ሓዝዎ ነቲ ግብራዊ ስራሓት ክሰርሑ ምስ በሉ ዝያዳ ውፅኢቶም ኣብኡ ኢኻ ትሪኦ ማለት እዩ። ስለዚ ዝምባለ ናይ ተምሃሮና እውን ሓያል እዩ ዘሎ፣ ፅቡቕ እዩ ዘሎ፣ ኣብ ፅቡቕ ደረጃ እዮም ዘለዉ። ምኽንያቱ ክኣትዉ ከለዉ መጀመርታ ክመፅዎ ከለዉ ከምኡ መስሎምን እዩ። መፂኦም ነቲ ትካላት ምስ ረኣዩ ግብራዊ ስራሓት ስርሑ ኢልካ ማሽን ኣተሲኡ ንሓደ ነገር ክሰርሕ ከሎ ግን ዝያዳ እቶም መንእሰያት ከዓ ብኡ መሰረት ተመሲጦም ነቲ ስራሕ የካይድዎ ማለት እዩ። ስለዚ ብቕዓትን ድሌትን ናይዞም መንእሰያትና እዚኣቶም እውን ኣብ ፅቡቕ ደረጃ እዩ ዘሎ፣ ብጣዕሚ እዮም ዝፈትውዎ። ስለዚ ነቲ ዝተርፈና እንድሕር ሃልዩ ንሓንቲ እንታይ ዘይፈለጦ ሰብ ብደገ ዘሎ እንተዘይኮይኑ 100 ካብ 100 ወፃኢታት ሸፊኑ መንግስቲ መግቦም፣ መደቀሲኦም፣ መምሃሪኦም ብዘይ ዝኾነ ይኹን ነገር ዋላ እውን እታ ዝወስድዋ መፅሄት ብሎቲን ኩሉ መንግስቲ ኣሕቲሙ ባዕሉ እዩ ዝህቦም ማለት እዩ። ስለዚ እዞም ተምሃሮ እዚኦም ዋላ ሓንቲ ነታ ነብሶም ሒዞም መፂኦም እዚ ፍልጠት እዚ ሒዞም ከዓ ይወፁ ኣለዉ ማለት እዩ። ሞያዊ ትምህርቲ ኣዝዩ ገዚፍ ገንዘብ እዩ ዝወስድ፣ ብዙሕ ባጀት እዩ ዝሓተካ። ምኽንያቱ ንነብሲ ወከፍ ትሰርሓ ስራሕ ብንብረት እንዳባላሸኻ ንብረት እንዳቆራረፅካ ኢኻ ትምህሮም። ስለዚ ከምዚ ክኸውን ድሕር ኮይኑ ኣብ ገንዘብን ንብረትን ብዙሕ እዩ ዝህልኽ። ነዚ ከዓ ብዘይ ዝኾነ ይኹን እዞም ቆልዑ እዚኦም ዕድለኛታት እዮም። ብዘይ ዝኾነ ክፍሊት መንግስቲ ከምዚ ገይሩ ብነፃ ምሂሩ ካብ መጀመርታ ስጋብ መወዳእታ ኣመሪቑ ከዓ ናብቲ ትካላዊ ስራሓት፣ እሞ ከዓ ትካላዊ ስራሓት ከዓ ልክዕ ኣብቲ ሞያኦም ዝሰርሕሉ እቲ ንሳቶም ዝነጥፍሉ ዓውደ ሞያታት የእትዎም ኣሎ። ስለዚ ብቑዓትን ተወዳደርትን ንመፃኢ ብዝኾነ ክቕፅሉ ዝኽእሉ መንእሰያት ነፍሪ ኣለና ኢልና ንሓስብ። ኣራይ፣ ንመበል 12 ግዜኹም ኢኹም ሕጂ ተመርቑ ዘለኹም። 11 ዙር ኣመሪቕኩም ናብ ስራሕ ዓለም ኣዋፊርኩም ኣለኹም። ተከታተልዎም ዶ ነዞም ኣዋፊርኩሞም ዘለኹም? ክሳብ ክንደይ ኣብቲ ዝኸድዎ ኣድማዕቲ እዮም? ብመንፅር እዚ ትብሎ ዝፀናሕኻ ዓበይቲ ወፃኢታት፣ ዓበይቲ ወፍሪ ናይ መንግስቲ ኣድማዕቲ ኮይኖም ዶ ይዓዩ ኣለዉ ትብል? እንታይ ዓይነት ምርመራ ወይ ፈተነ ትገብሩሎም? ሕጂ እዚኣ ሓንቲ ሃጓፍ ኣላትና። ንሕና እውን ብዙሕ ዘይገበርናያ፣ ምስ ዝተፈላለየ ትካላት ግን ንራኸብ ኢና። ነዞም መንእሰያትና ከመይ ይኸዱ ከም ዘለዉ፣ እንታይ ይግብሩ ኣለዉ፣ እንታይ ስርሖም፣ እንታይ ተርፎም፣ ብቕዓቶም ከመይ እዩ እንዳበልና እንዳሓተትና ንኸይድ ኢና። ግን ውዱእ ዝኾነ መፅናዕታዊ ፅሑፍ ከነቕርብ ኣይከኣልናን ኣለና። ከም መደብ ከምኡ ሒዝናዮ ኣለና። ምስ ዝፀንሐ ናይ ኮሮናን ካልእ ንጥፈታትን ከነካይድ ኣይከኣልናን። ኩሉ እቲ ክስተያትና ተዳልዩ ንሓደ መፅናዕታዊ ፅሑፍ ከነካይድ ዝብል ግን መደብ ኣለና። ስጋብ ሕጂ ግን ኣይገበርናዮን። ብሓፈሽኡ ግን ኣብተን ትካላት ዝኾነ ሙሉእ ኣፈናዊ ዝኾነ መፅናዕቲ ንገብር ኢና። ሙሉእ ኣይኮነን። ኣብኡ ክንሪኦም ከለና እቲ ዝህበና መልሲ ዕንጋለ ኣብ ፅቡቕ ደረጃ ከም ዘለዉ፣ ምናልባት ኣብቲ ናይ ኣመዳድባ ናይ ገለገለ ትካላት እንታይ ፀንሓካ እዩ ምስቲ ዓውደ ሞይኡ ዘይከይድ። ሞያዊ ትምህርቲ እቲ ኣብቲ ሞይኡ ተእተኻያ ዝያዳ ኣድማዒ ይኸውን፣ ዝያዳ ውፅኢታዊ ይኸውን። ስለዚ ኣብ ገለገለ ትካላት ኣብ ከምኡ ዓይነት ኣመዳድባ ዝፀንሓካ እዩ እሞ ኣብ ከምኡ ክእረም ደለናዮ። እትቕበልዎም ተምሃሮ ሕጂ ኣብ 15 ዓውድታት ከፋፊልኩም ተምህሮም ከም ዘለኹ ኢኻ ክትገልጸለይ ጸኒሕካ። እዞም ትቕበልዎም ተምሃሮ ብሃውሪ ዲኹም ትምድብዎምስ ወላ ብመንጽር ኣብዛ ሃገር ዘሎ ጠለባት ናይ ህንጸትን ናይ ሞያን? ንሕና ተምሃሮ ክመጹና ከለዉ መጀመርታ እቶም ናይ ሰርቲፊኬት ነጥቢ ረኺቦም፣ መሕለፊ ነጥቢ ረኺቦም ዝመጹና ተምሃሮ እዮም ዝመጹ። ተቐቢልና ነቲ ዓውደ ሞያ ኣላሊና፣ ሓደ ብሓደ እውን እቲ ሾባት የእቲና ይድህስስዎ፣ መጀመርታ ይርእይዎን የላለይዎን። እቲ ዓውደ ሞያስ እንታይ እዩ? እንታይ እንታይ ኣርእስታት ሒዙ እዩ ዝኸይድ? ምስ ዝምባሎም ይኸይድ ድዩ? ነዚ ጎስጓስ ጌርና ኣላሊና ምስ ኩሉ ዘሎ ፍልጠትን ነቲ ዓውደ ሞያታት ከም ዘላለይዎ ንገብር ማለት እዩ። ብድሕሪኡ ናይ መምረጺ ፎሩም ኢና ነዕድሎም። መምረጺ ፎሩም ተዋሂቡ ተማሃራይ ይመርጸን። ካብ ቁጽሪ 1 ስጋብ ቁጽሪ 15 ተር ኣቢሉ ነዘን ዓውድታት ሞያ እዚአን ይመርጸን። ኣብኡ ምናልባት ንሕና ንጥቀመሉ እንታይ እዩ? ከም ቀዳማይ ክራይቴርያ እቲ ነጥቢ ንወስዶ። ደቂ ኣንስትዮን ደቂ ተባዕትዮን እውን ገለ ኮታ ክራይቴርያ ንህብ ኢና። ምስኡ እውን ናይ ገለ ናይ ኣድልዎ ኣይንገብርን ማለት ኣይኮነን። ንምንታይ እዩ? ኣብ ኣካለ ስንኩላን ዝኾኑ፣ ኣብ ዝተፈላለየ ናይ ጸገም ዘለዎም ሰባትን ናይ ገለን ከኣ ምስኡ ርኢና ኣብቲ ዝደልይዎን ከድምዕሉ ዝኽእሉን ዓውደ ሞያ ንሪኦ። መብዛሕትኦም እቶም ተምሃሮና ክንምድብ ከለና ግን እንታይ እዩ? እቲ ዝበዝሐ ኣብ ባይታ ጠለብ ኣለዎ ዝበሃል ዓውደ ሞያታት ኣብኡ ዝያዳ፣ እሞ ኸዓ እቲ መምሃሪ ክፍልታትና እውን ብኡ መጠን እቲ መምሃሪ ክፍልታት ዘለና ሸባት ክሕዞም ዝግብኦ ዓቐን ስለ ዘለዎ፣ ኣብ ገሊኡ ብዝሒ ዘለዎ ክሕዝ ዝኽእል፣ ኣብ ገሊኡ ማእኸላይ ዝኾነ ቁጽሪ ክሕዝ ዝኽእል ስለ ዝኾነ፣ ነዚ ኩሉ እዚ ክራይቴርያ ኣማሊእና ተምሃሮ ንምዝግብ ክንምድብ ከለና ግን ዳርጋ 90 ሚእታዊት በቲ ዝምባልኦም ኢና ንእትዎም። ዝተረፈ ምናልባት ብነጥብን ብኻልእን ኣይድፋእን ማለት ኣይኮነን፣ በቲ ክስታይ ክድፋእ ይኽእል እዩ፣ ግን 90 ሚእታዊት ኣብቲ ዝደልይዎ ዓውደ ሞያ እዮም ዝኣትዉ። ኣብዚ ኮሌጅ ዝወፁ ኣዝዮም ተጠመትቲ ወይ ኣዝዮም ጸለውቲ ተምሃሮ ብዙሓት ረኺብና ኣለና። ኣብቲ ትካላትና እውን ንሰርሕ ስለ ዘለና ምሳና ዝሰርሑ፣ ብፍላይ ኣብዚ ናይ IT ኣዝዮም ብርቱዓት ዝኾኑ ተምሃሮ ወፂኦም እውን ርኢና ኢና። እዚ ካብቲ ቀጻሊ ትካላት እውን ዘመስግኖ እዩ። እዚ ቤት ትምህርቲ መጀመርያ ክብገስ ከሎ ናይ ዓመት ትምህርቲ እንዳሃበ እዩ ብሰርቲፊኬት ደመርቕ ነይሩ። ሕጂ ብ2 ዓመት ገይሩ ብሰርቲፊኬት ተመርቕ ኣሎ። ሓደ እቲ ምዕባለ ክሳብ ክንደይ ኣሰጒሞም፣ ካልኣይ እቲ 2 ዓመት ተማሂርካ ካብ ሰርቲፊኬት ዲፕሎማ ምባል ዶ ኣይምቐለለን ንዝብሉ ከ እንታይ ትብል? እወ ሓቂ እዩ። 2 ዓመት ተተማሂሩ ሰብ ናይ ዲፕሎማ ፕሮግራም ክረክብ እዩ ዝግብኦ። ግን እንታይ እዩ እቲ ቅድም ክምስረት ከሎ ናይ 1 ዓመት ነይሩ፣ ካብ ሻዱሻይ ኮርስ እንዳሓር ከኣ ናይ 2 ዓመታት ከም ዝኸውን ኮይኑ ማለት እዩ። እዚ እንታይ እዩ? እዞም ተምሃሮ እዚኣቶም ዝያዳ በቲ ግብራዊ ስራሓት ክጸግቡ፣ ዝያዳ ሞያ ከጥርዩ ተባሂሉ ዝተሓንጸጸ መደባት እዩ። ኣብ ግዜ ክትሪኦ ከለኻ ቁሩብ ናይ ሃስያ ዘለዎ ኣብቲ ተምሃሮ ይመስል ይኸውን። 2 ዓመት ተተማሂሩ ሓደ ሰብሲ ግድን እዩ ናይ ዲፕሎማ ፕሮግራም፣ ዋላ እቲ ዝመሃርዎ ዘለዎ ክረዲት እውን ኣወርስ እንድሕር ርኢናዮ ናይ ዲፕሎማ ፕሮግራም እኹል እዩ ነይሩ። ብዝኾነ ግን እቲ ሞያዊ ትምህርቲ ዝያዳ ግብራዊ ከጸግቡ ስለ ዘለዎም፣ ዝያዳ ብቕዓትን ክእለትን ከጥርዩ ኣለዎም ተባሂሉ ተገብረ እዩ። ንቐጻሊ ኣብ መጽናዕታዊ ጽሑፍ ኣሎ። ንቐጻሊ ብኸምኡ ድዩ ክኸይድ እንታይ ክግበሮ፣ ብፍላይ ከኣ ሕጂ ዘበናዊ ዝኾነ ንብረት ኣትዩ ንልምምድ እኹል ዝኾነ ክስታይ ኣለዎም። ብሓፈሽኡ ግን እቲ 2 ዓመት ዝጸንሕዎ ዘለዉ ጥቕሞም እምበር ጎድኦም ነገር ኣይኮነን። ምኽንያቱ ዝያዳ ነቲ ሒዞሞ ዘለዉ ግብራዊ ትምህርቲ ዝያዳ ግዜ ሂብካ ሞር ፕራክቲስ ከም ዝገብሩ እዩ ዝኸውን ዘሎ ማለት እዩ። እቶም ካባኹም ኣዝዮም ንፉዓት ዝበሃሉ ካብዞም ተምሃሮ ዝምረቑ ዘለዉ ናይ ዲፕሎማ ወይ ናይ ዲግሪ ዕድላት ተኸፊትሎም ዶ ወይ ክኽፈት መደብ ኣሎ ዶ? እዞም ንፉዓት ዘለዉ ተምሃሮ ስጋብ ሕጂ ዝተገብረ ነገር ከም መሓዝ ንሕና ሒዝናዮም ኣለና። ምናልባት እተን ዝኸድኦም ዘለዋ ትካላት እውን ናይ ምዕባለ ዓቕሚ ሰብ ዕድል ክረኽባ ከለዋ ቀዳምነታት ክህብኦም ምተገበአ ይብል ኣነ። ግን ስጋብ ሕጂ ከም ዝበልናዮ እቲ ትካል ኣብ ናይ ሰርቲፊኬት ለቨል ስለ ዘሎ ናብ ዲፕሎማ ይኹን ናብ ካልእ ዲግሪ ዝኸውን ናይ ምቕጻል መደባት ስለ ዘይጀመረ እቲ ዕድል ክረኽቡ ኣይከኣሉን ኣለዉ። ምናልባት ግን ከም ለባውን ላበወትን ዝኸደኦም ዘለዎ ትካላት ንግዜኡ ነቶም ተምሃሮ እዚኣቶም ቀዳምነታት እንዳሃባ ናይ ዕድል ተዝወሃቦም ዝያዳ ኣድማዕቲ ምኾኑ። ማሞስ ሓደ ካብ ኣዝዮም ተሃረፍቲ ትካላት ትምህርቲ ናይዛ ሃገር ካብ ዝኸውን ነዊሕ ገይሩ ኣሎ። ብፍላይ ከኣ ከምዚ ክንብሎ ዝጸናሕና ብዙሕ ሞያታት ኣስኒቑ እዩ ንተምሃሮ ዘውጽእ ዘሎ። ብጀካ እቲ ዘመናዊ መሳርሒታት ተኣታትዩ ንተምሃሮ ምስ ዘሎ ዓለም ወይ ምስቲ ምዕቡል ዓለም ዘላሊ ምዃኑ ልዕሊ ኩሉ ዝጥቀስ መምህር እዩ። መምሃራን ክሳብ ክንደይ ብሞራል ተወፍዮም ይምህርዎም? ልዕሊ 70 ሚእታዊት ዝኾኑ ኢንጂነራት ምዃኖም ኢኻ እውን ክትነግረኒ ጸኒሕካ እሞ፣ ተወፋይነት መምሃራን ክሳብ ክንደይ ይምዘን? እዚ ቤት ትምህርቲ እዚ ኸ ነዞም መምሃራን እዚኣቶም ሞራሎም ክብ ንኸብሉ እንታይ ዕድላት ትኸፍተሎም ወይ እንታይ ናይ ትምህርቲ ዕድላት ተወሳኺ ነገራት እንታይ ይገብረሉ? መምሃራን ተወፋይነት ኣነ ክገልጾ እውን ኣይክእልን እየ። ብጣዕሚ ተወፋይነት ዘለዎም፣ ምሉእ መዓልቲ ኣብቲ ሸባት እዮም ዝውዕሉ። ምኽንያቱ ንሕና እቲ ሾፕ ኩሉ ግዜ ከም ዝበልክዎ ናይ ልምምድ ግዜ ስለ ዝኾነ፣ መምሃራን ከምዚ ብደቓይቕ፣ ብፔረድ፣ ብክፍለ ግዜ ቆጺሮምዎ ዝኸዱ ኣይኮኑን። ኣብ ሾፕ ምስ ኣተዉ ፋዱስ ይኸዱ፣ ንምሳሕ ተመሊሶም፣ ድሕሪ ቀትሪ ተመሊሶም ከኣ ንሳቶም እዮም እቶም መምሃራን ዝደግምዎም ማለት እዩ። ስለዚ ናይ መምሃራንና ተወፋይነት ገሊጽካ እውን ዝውዳእ ኣይኮነን። ኣዝዩ ልዑል ዝኾነ ጻዕርን ታይምን ዘጥፍኡ ድሌት እውን ኣለዎም። ማዕረ ማዕረ ናይቶም ተምሃሮ ነቲ ሞያ መሊኾም ንሳቶም እውን ኣብ ዝለዓለ ደረጃ በጺሖም እዮም ካብዚ ትካል ዝወጹ ማለት እዩ። ምናልባት ንሕና ነዚ ናይ ምስልጣን ናይ መምሃራን ናብ ዝተፈላለየ ናይ ደገ ይኹን ናይ ውሽጢ ናይ ሓጺርን ናይ ርሑቕን ኮርሳት ሕጂ ከም መደብ ሓንጺጽና ንብገሰሉ ኣለና። ስጋብ ሕጂ ከምኡ ይጸንሕ። ናይ ሓጺር መደባት ንህብ ኢና። ኣብ ምምዕባል ዓቕሚ ሰብ እውን ኩሉ ግዜ ኮታ እንዳተዋህበና ልክዕ ከምቲ ትካላት ናይቲ ሃገር ዘለዋ ንእቱ ኢና ማለት እዩ። ስጋብ ሕጂ ግን ብናይዚ ትካል ዝተወደበ ናይ ነዊሕ ርሕቀት ዝሓዘ ስልጠናታት ኣይጀመርናን ኣለና። ብሕጂ ከምኡ መደባት ንብል ኣለና። እቲ ካብ ኩሉ ዘሐጉስ ክሰርዕዎም ከለዉ ዓንተወይ ክርእዮም ከለኹ ዳርጋ መሰትኦም እዮም። እቶም መምሃራን ኣዝዮም ንኣሽቱ መምሃራን ምዃኖም። ሕጂ እቲ ናይ ዕድመ ተመሳሳልነት ከ ክሳብ ክንድኡ ዶ ምናልባት ጸልይዎም ይኸውን ወይ ነቲ ፍልጠት ናይ ምሕላፍ ዓቕሞም ወይ ድሌቶም ደሪኽዎም ዶ ይኸውን? ምኽንያቱ ዳርጋ መሳትኦም ኣብቲ ዕድመ ብዙሕ ዝፈላለዩ ይመስሉለይ። ናይ ዕድመ ብዙሕ ዝተረሓሓቑ ኣይኮኑን፣ መሳትኦም እዮም። ኣብ ቅድሚኦም ተማሂሮም ናይ 5 ዓመት ናይ 6 ዓመት ዝመርሕዎም እዮም። ስለዚ ንሱ እውን ሓደ ተራ ኣለዎ። ከም ሮል ሞዴል ኣብነታውያን ኮይኖም ነቲ ትካል መርሕዎ ከለዉ እቶም ተምሃሮ ዝያዳ ከም ዘብሉ ፍልጠት እዩ። እቲ ንኣሽቱ ኮይኖም ንባዕሎም እቶም መምሃራን ህንጡያት ኮይኖም ነቲ ማሽናትን ነቲ ስራሓትን ክመልክዎ ምድላይ እውን ሓደ ነብሱ ዝኸኣለ ብልጫ እዩ። ስለዚ እዞም መምሃራንና ከም ዝበልክዎ ጻዕራማት እዮም። ብዙሕ እዮም ዘከታትሉ ንተምሃሮኦም። እቶም ተምሃሮ ሙሉእ መዓልቲ ፈፈው ክብሉ ምስቶም ተምሃሮም ክትሪኦም ከለኻ፣ ሙሉእ መዓልቲ ነቲ ስራሕ ክመርሕዎም ክትሪኦም ከለኻ ብጣዕሚ እዮም ብውህደት ኣብ መንጎ እቶም መምሃራን ተምሃሮን ዘለዎም። ስለዚ እሱ እውን ሓደ ብልጫ ኣለና። ብምሉኦም መምሃራንና መንእሰያት እዮም። ኣብቲ መጀመርታ ናይ ምምሃር ምስትምሃር ዕድመ ዘለዉ ስለ ዝኾኑ፣ መኻነቲ ናይ ዘሎ ትካላት ወይ ነቲ ማሽናት ምሉእ ምሉእ መሊኾመን ስለ ዝኾኑ፣ ብጣዕሚ እቲ ዓውደ ሞያ ከም ሓደ ውፅኢታዊ ገይርዎ ኣሎ ማለት እዩ። ሳዋ በረኻ ዝነበረት ዓሲብዋ፣ ሰግረ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚሑ፣ ትምኒት ሃገር ቀኒሑ። እሞ ናብ ሎም ዓመት ክንምለስ፣ ምናልባት ሓፈሻዊ ክንዕልል ጸኒሕና። ናይ ሎም ዓመት ተመረቕቲ መበል 12 ዙርያ ናይ ማእከል ሞያዊ ስልጠናታት ክንደይ ዝኣኽሉ እዮም መሪጾሞ ዘለዉ ወይ ዝምረቑሉ ዓውድታት ወይ ተመሪቖምሉ ዘለዉ ዓውድታት እንታይ እንታይ ክንብል? እዞም ተመረቕቲ ናይዚ ዓመት እዚ፣ ምናልባት ንሕና እቲ ቀዳማይን ካልኣይን ዓመትን ዝብል ተምሃሮ እንዲና ንሕዝ። እቶም ዝምረቑ ዘለዉ ተመረቕቲ 12 ኮርስ ማሞስ እዮም። ንመበል 12 ግዜና ሕጂ ነመርቕ ኣለና። እዞም ተመረቕቲ እዚኦም 1200 እዮም ብቁጽሪ። ካብዚኦም 544 ደቂ ኣንስትዮ እየን፣ 656 ከዓ ደቂ ተባዕትዮ እዮም ማለት እዩ። ስለዚ ብድምር 1200 እዮም ኩሎም እዞም ሕጂ ዝምረቑ ዘለዉ። እዚ ክንሪኦ ከለና 45.3 ሚእታዊት ናይ ደቂ ኣንስትዮ ተሳታፍነት ኣሎ ማለት እዩ። እስከ ብዝርዝር እንታይ እንታይ እዮም እቶም ዓውድታት መሪቖምሎም ዘለዉ? ምስ እዚ ሒዝናዮ ዘለና መደብ ዳግመ ህንጻት ሃገር ከ ክሳብ ክንደይ ይኸይድ ክንብል ማለት እዩ? ሓራይ፣ እቲ ዘለና ዓውድታት ሞያ፣ ቤት ትምህርቲ ንግድን ምሕደራን ንብሎ፣ እዚ School of Commerce and Business Management ንብሎ እዩ። ናይ ኣካውንቲን ሰክረታርያል ሳይንስን ኣሎ። ምስኡ እውን ሓዳስ ኣብዚ ዓመት እዚ ዝጀመረት ናይ ማቴሪያል ማኔጅመንት ወይ እዚ ምሕደራ ዋኒን ንብላ ጀሚራ ኣላ ማለት እዩ። ኣብዚ ቢልዲንግ ቴክኖሎጂ 01 ዝብል ናይ ኣውቶ መካኒክስ፣ ቢልዲንግ ኮንስትራክሽን፣ ኮምፒውተር ሜንተናንስ ኤንድ ኔትወርኪንግ፣ ድራፍቲንግ፣ ኤሌክትሪሲቲ፣ ኤሌክትሮኒክስ፣ ሬፍሪጀሬሽን ኤንድ ኣየር ኮንዲሽኒንግ፣ ሳርቬይን ዝብላ ናይ ሸሞንተ ዓውድታት ሞያ ኣለዋ። እወ፣ ኣብዚ ቢልዲንግ ቴክኖሎጂ 02 ንብሎ ልክዕ ምስኡ ናይ ህንፃዊ ስራሓት እዩ። ከም ሓደ መሰልጠኒ ማእከል በይኑ ስለ ዝኾነ እዩ። ካርፔንተሪ ወይ ጽርበት ዕንፀይቲ ንብሎ፣ ጀነራል ሜታል ስራሓት ሓፂን፣ ውድ ወርክስ፣ መሽን ሾፕ፣ ከምኡ እውን ናይ ፕለምቢን ዝብላ ኸዓ እዚአን ናይ ሓሙሽተ ዓውድታት ሞያ ኣለዋ። ስለዚ እዚአን እተን ዘለዋና ዓውድታት ሞያ፣ ኣብዘን ዓውድታት ሞያ እዚአን ኣብ 15ን ይምረቑ ኣለዉ ማለት እዩ። ስለዚ እቲ ናይ ቴክኒካውን ህንፃውን ከምኡ እውን እቲ ናይ ንግዳውን ትካላት ክንብሎ ንኽእል ኢና። ብሓፈሽኡ ኣብ ሰለስተ ክፋላት ዘጠቓለለ ነዚ ኣብ ባይታ ዘሎ ናይ ህንፃዊ ስራሓትና ዝድግፍን ዝድርዕን ዓውድታት ሞያ ኮይነን በዚአን ስልጥንኦም ይምረቑ ኣለዉ ማለት እዩ። ዳርጋ እቲ ተሳትፎ ደቂ ተባዕትዮን ደቂ ኣንስትዮን ከምዚ ክሪኦ ዝፀናሕኩ ዳርጋ ናብ ፍርቂ ፍርቂ ገፁ ዝቐረበ ይመስል። ግን በቲ ሚዛን ንፍርቂ ደቂ ተባዕትዮ ደቂ ኣንስትዮ ምዃን ዘይኮነ ኣብቲ ዓውድታት ከ ሕጂ ንኣብነት ደቂ ኣንስትዮ ቅድሚ ሕጂ ዘይደፍሮ ዝፀንሓ ናይ ህንፃ ናይ ዝኣመሰለ ዕዮታት ዝመሃራ ዘለዋ ምናልባት ኣብቲ ንደቂ ኣንስትዮ ሓዚና ዝፀናሕና ከም ማኔጅመንት ገለ ኣቢለን ከይደን ከይኮና እስከ ከመይ ይመስል ወላ ኣብቲ ሞያዊ ክንሪኦ ከለና ሲ ተመዛዛኒ ዝኾነ ተሳትፎ ድዩ ዘሎ ወላስ ቁፅራዊ እዩ? ናይ ደቂ ኣንስትዮ ተሳታፍነት ኣብ ኩሉ ኣሎ። ከም ዝበልኮ በቲ ምርጫ እዩ ዝኸይድ። ሕጂ ኣብ ኩሉ ዓውድታት ሞያ ኣትየንኦ ኣለዋ። ኣብ ኩሉ ዓውድታት ሞያ ከዓ፣ በዚ ከማን ኣብዚ ዓመት እዚ ዝሓየለ ናይ ደቂ ኣንስትዮ ተሳታፍነት ጥራሕ ዘይኮነስ ፀብለልታ ኣብቲ ሞያ እውን ኣርእየን ኣሎ። ኣብዚ ዓመት እዚ ካብዞም ሕጂ ዝሽለሙ ተዳልዮም ዘለዉ ተምሃሮ ዝበዝሓ ካብቶም 18 ምስ ኩሉ ኩሎም ጎባልል 10 ደቂ ኣንስትዮ እየን ማለት እዩ። ስለዚ ዝያዳ ነቲ ሞያ መሊኸንኦ ከም ዘለዋን ኣብ ኩሉ ዓውድታት ሞያ፣ ተወዳዲረን ፀብለል ይብላ ከም ዘለዋን ነፀብራቕ እዩ ማለት እዩ። ኣብዚኣ መምህር ተስፋይ ንፅህቲ ክትገብረለይ ምናልባት ሎሚ ዓመት ጥራይ ድይኮነ ወላ ኣብ ዝሓለፈ ዓመት ክንርኢ ከለና እውን ተሸለምቲ ብብዝሒ ደቂ ኣንስትዮ ኣብዚ ናይ ጎበለል ወይ ናይ ዕዉታት ዕዉታት ዝመፃሲ ደቂ ኣንስትዮ ክሳብ ክንደይ እየን ተቐቢለን? ሕጂ ኣብዚ ናይ ቴክኒክ ሞያ ሲ ናይ ኣእምሮ ጉዳይ ድዩ ናይ ተቐባልነት ጉዳይ ዝብል እንድዩ ዝመጣ መወዳእቱ። እወ፣ እቲ ተሳታፍነት ደቂ ኣንስትዮ ጥራሕ ዘይኮነ ንሳተን ዝያዳ እውን ነቲ ናይ ሞያዊ ትምህርቲ ፀቒጠን ፅቡቕ ናይ ሒዘንኦ ኣለዋ ክረአ ከሎ። ስለዚ ካብቶም ደቂ ተባዕትዮ ዋላ ዝኾነ ይኹን ነገር እንታይ ገብለን ኩምብለን ገይረን ነቲ ዓውደ ሞያ ነታ ማሽን ኣተስየን ዝገብሮ ንጥፈታት ብምሉኡ ካብቶም ደቂ ተባዕትዮ ብዝሓየለ ስታይ ንወፃ ኣለዋ ማለት እዩ። ስለዚ እቲ ድሌትን ተገዳስነትን ተበግሶ ናይተን ደቂ ኣንስትዮስ ኣብ ፅቡቕ ደረጃ ከም ዘሎ እዩ ዘርእየካ ማለት እዩ። ተመረቕቲ ናይ ሎም ዘበን ወይ 12 ዙርያ ምስ ዝሓለፉ ኮርሳት ብምንፃር ብልጫኦምን ጉድለታቶምን ንዛረበሉ እሞ ኣበየናይ ደረጃ ትሰርዖም ንስኻ ካብ መጀመርያ ክሳብ ሕጂ ስለ ዘለኻ ከም ዳይሬክተር? እቶም ናይዞም ሰልጠንቲ ናይዚ ዓመት እዚኦም ብጣዕሚ ኣብቲ ዲስፕሊኖም ይኹን ኣብቲ ኣካይድኦም ዝፀንሐ ንጥፈታቶም ኩሉ ኣለዎም ፀብለልታ። ምናልባት እውን ኣብቲ ናይ ሰሪሖሞ ዘለዉ ስራሓት ምስቶም ናይ ቅድሚ ሕጂ ዝያዳ ምናልባት ዝያዳ ዕድል እውን ረኺቦም ክኾኑ ይኽእሉ እዮም። እቲ ማሽናትን ኣትዩ ዘሎ መሳርሕታትን 2 ዓመት ሙሉእ እዚኦም ተምሃሮ እዚኦም ብኡ እዮም ተማሂሮም። እቶም ቅድሚኦም ተምሃሮ ልክዕ ከምኦም እዮም ተማሂሮም። ቅድሚኡ ግን ኣይነበረን እዚ መሳርሕታት እዚኦም። ስለዚ እሱ እውን ጠቒሞም ክኸውን ይኽእል እዩ። ፀብለልታ ኣብቲ ናይ ብቕዓት ኣለዎም ይብል። ኣብዞም ቅድሚ ዝሓለፉ ክልተ ሰለስተ ኮርሳት ኣብቲ ሞያዊ ኣካይድኦምን ዝያዳ ክስታይ ኣለዎም። ልዕሊ ዝኾነ ይኹን ከዓ ዲስፕሊን ኣለዎም ማለት እዩ። ኣራይ፣ ምናልባት ክንዲዚኦም ዝኣኽሉ ተምሃሮ ብሓንሳብ ክተመርቕ ከለኻ ኣዝዩ ዓቢ ነገር እዩ። 1200 ተምሃሮ ንህንፀት ሃገር ኢኻ ተዋፍር ዘለኻ። እዞም ተምሃሮ እዚኣቶም ከምዚ ቀዲምና ተዛርብናሉ ብምሉእ ወፃኢታት ናይ መንግስቲ እዮም ተማሂሮም ዝምረቑ ዘለዉ። እስከ ንመገምገም ይኾነና፣ ሓደ ተምሃራይ 2 ዓመት ሙሉእ ተማሂሩ ካብዚ ቤት ትምህርቲ እዚ ክሳብ ዝወፅእ መንብርኡ፣ ናይ ትምህርቱ፣ ናይ ቴክኒኩ፣ ናይ ዘበላሽዎ፣ ናይ ድዕርዮ ብምሉእ ገለ ተወሳሲካ ብሓደ ተምሃራይ እንተገምጊምና ክንደይ ዝኸውን ወፃኢ ንገብረሉ ብደረጃ ሃገር ንሪኦ። ሽዑ እቲ መዐቀኒ ኮነ ንሰብ እቲ ዝግበር ዘሎ ወፃኢታት ናይ መንግስቲ እውን ክፍለጥ ስለ ዘለዎ። ወይ ሕጂ እኳ ብልክዕ እዚ እዩ ኢለ ነቲ ቁፅሪ እንተዘየበልክዎ፣ እቲ ሓፈሻዊ ገምጋም ግን ኣዝዩ ብዙሕ እዩ ወፃእታቱ። ካብ መነባብርኡ ጀሚርካ፣ መጓዓዚኡ፣ ዝግበር ልዕሊ ዝኾነ ይኹን ግን ኣብ ክፍሊ ኣትዩ ክመሃሮ ከሎ ሓንቲ ጣውላ ናይ ዕንጨይቲ ክፀርብ እንድሕር ኮይኑ ዋጋ ክንደይ እያ? ኣብ 2 ዓመት ከ ክንደይ ዕንጨይቲ ቆራሪፁ እዚ ተምሃራይ እዚ ይመሃር? ሓንቲ ቤርጋ ንብላ ወይ ሓንቲ ሓፂን ከ ክንደይ ዋጋኣ? ነዚኣ ቆራሪፁ ክሰርሓ እንድሕር ኮይኑ ከ ክንደይ የባኽን ኣሎ? ስለዚ እዚ ኩሉ እዚ ክንግምቶ ከለና ብወፃእታት ንሓደ ተምሃራይ ዝግበረሉ ኣዝዩ ብዙሕ እዩ። እዚ እንታይ እዩ? ብጀካ እቲ ናይ መደቀሲኡ፣ መግቡ፣ ካልእ ነገራት ኣብ ግምት ከየእተኻ ኣብታ ክፍሊ ዘጥፍአን ነገራት እንድሕር ርኢናዮ ኣዝዩ ብዙሕ እዩ። እሱ ጥራይ ከይኮነ ክሳብታ ናይ መወዳእታ ናይ መመረቕታ ብሎቲን ብነፃ ተባዚሓ ትወሃቦ ማለት እዩ። ስለዚ እዚኣ ንባዕላ ተሓቲማ ብነፃ ኣብ ኢዱ ተምሃራይ ከም ትበፅሕ ይግበር ኣሎ። እዚኣ ክንደይ ዋጋኣ? ነዚ ኩሉ እዚ ደማሚርና እንድሕር ርኢናዮ ኣዝዩ ብዙሕ ባጀት እዩ ንሓደ ተምሃራይ ዝፈሰሉ። ሕጂ ሰብ ክብል ከሎ ሞያዊ ትምህርቲ ክብል ከሎ ብዙሕ ኣይርድኦን እዩ። ልክዕ ከምቲ ካልእ ናይ ኣካዳሚያዊ ትምህርቲ ክመስሎ ይኽእል እዩ። ኣካዳሚያዊ ትምህርቲ 1200 ከተውፅእን ሞያዊ ትምህርቲ 1200 ተምሃሮ ኣሰልጢንካ ከተውፅእን ሰማይን ምድርን እዩ። እዞም ተምሃሮ እዚኦም ልዕሊ ናይ 10,000 ዝኸውን ተምሃራይ ወፃእታት ኢኻ ትገብረሎም። ስለምንታይ? ነፍሲ ወከፎም ዝግበረሎም ግብራዊ ልምምድ ክሰርሕዎ ከለዉ ዘጥፍእዎ ንብረት ኣዝዩ ብዙሕ እዩ። ስለዚ ነቲ ሞያ ጥልቕ ኢሉ ዝፈልጦ ሰብ፣ ኣብቲ ዓውደ ሞያ ደሓን ዝኾነ ፍልጦ ዘለዎ ሰብ ፈልጦ እዩ። እቲ ካልእ ብደገ ክሪኦ ከሎ ግን ከም ሓደ ቤት ትምህርቲ ይመስሎ ይኸውን። መብዛሕትኡ ሰብ እውን ማሞስ ከም ሓደ ቤት ትምህርቲ ይመስሎ። ማሞስ ቤት ትምህርቲ ኣይኮነን መጀመርያ። ማሞስ መሰልጠኒ ማእከል ሞያዊ ትምህርቲ እዩ። እዚ መሰልጠኒ ማእከል ሞያዊ ትምህርቲ ከዓ ብግብራዊ ስራሓት ዝተደገፈ ስራሓትን ምምሃር ምስትምሃርን እዩ ዘካይድ። ኣብዚ ሕጂ ኣዝዩ ብዙሕ ገንዘብ ኢና ነጥፍእ፣ ብዙሕ ንብረት ኢና ንህልኽ፣ ብዙሕ ጉልበት እዩ ዝሃልኽ። ስለዚ እዚ ኩሉ ተደሚሩ ክረአ ከሎ ኣብ እዚ ናይ ሓደ ተምሃራይ ዝግበር ወፃእታት ኣዝዩ ገዚፍ እዩ። እዚ ኩሉ ትብሎ ዝጸናሕካ ሕጂ ወላ ብገንዘብ እውን ክትዕቅኖ ይከኣልካ፣ ምክንያቱ ልዕሊ ገንዘብ ንኸደካ ስለ ዘሎ። እፈልጥዎ ዶ እዞም ተምሃሮ? እፈልጥዎ ዶ ብግቡእ? ርድኦም ዶ? ወላስ ከምዚ ብግዴታ ኣትዮም ድመሃሩ ዘለዉ ኮይኑ ይስማዕ? እቶም ተምሃሮ ወይ እዞም ሰልጠንትና ይፈልጥዎ እዮም። ምክንያቱ ክቆርፅዎ ከለዉ ነቲ ንብረት ይርእይዎ ኣለዉ። ሓደ ነገር ክሰርሕዎ ከለዉ ይርእይዎ ኣለዉ። ንኩሉ ዝግበሩ ወፃእታት ብግብሪ ይርእይዎ ስለ ዘለዉ እዞም ሰልጠንቲ እዚኦም ይፈልጥዎ እዮም። ኣብቲ ማሽናትን ኣብቲ ወርክሾፓትን መፂኡ ዝተዓዘበ ሰብ እውን ይርኤ እዩ። ክሳብ ክንደይ ብግዳም ኮይኑ ንዝሪኦ ቀሊል ክመስሎ ይኽእል እዩ። ከም ኣብ ሓደ ክፍሊ ኩርሽን ሰሌዳን ጌርካ ምምሃር ጥራሕ እውን ክመስሎ ይኽእል ይኸውን። ንሱ ግን ኣይኮነን። ብንብረት ጌርካ ኢኻ ትምህር ዘለኻ። ብዋጋ ናይ ንብረት እንዳቆራረፅካ ኢኻ ትምህር ዘለኻ። ሙሉእ መዓልቲ ማሽናት እንዳተሳእኻ፣ ነተን ማሽናት ዘድሊ ሓይሊ ኣሎ፣ ሃልኪ ኤሌክትሪክ ኣሎ፣ ካልእ ኣሎ። ብሙሉእ ተደማሚሩ ክትሪኦ ከለኻ ኣዝዩ ገዚፍ እዩ። ስለዚ እዞም ተምሃሮ ኣብ ግብሪ ባዕሎም ከዓ ይርእይዎ ስለ ዘለዉ ይፈልጥዎን ይግምግምዎን እዮም። ዝግበረሎም ወፃእታት ብጣዕሚ ኮፍ ኢልካ ክትዕሎም ከለኻ እውን ኩሉ ክሳብ ክንደይ መንግስቲ ነዚ ኩሉ ነገር ቀሪቡ ኣብዚ ደረጃ እዚ የብፅሖም ከም ዘሎ ይርድእዎ እዮም ማለት እዩ። እቲ ብደገ ዘሎ ሰብ ምናልባት ዘይክርድኦ ይኽእል እዩ። ኣብቲ ወርክሾፕ እትው እንድሕር ኢልካ ግን እቲ ተምሃራይ ክቆራርፅን እቲ ተምሃራይ ክሰርሕን እቲ ተምሃራይ ዝተፈላለየ ፕሮጀክትታት ከዳሉ ከሎ ግን ዝረኣየ ይኣምን ማለት እዩ። እዚ ወርክሾፕ እዚ ዓቢ ወርክሾፕ እዩ፣ ብዙሕ ስራሓት ክሰርሕ ዝኽእል እዩ። ምናልባት ተምሃሮ ዘፍርዩሉ ዕድላት ከፊትኩም ዶ ትፈልጡ? ተምሃሮ ኣፍርዮም ሲ ገለ ክፋል ወፃኢታት ናይዚ ቤት ትምህርቲ ክሽፍኑ ምኽኣሉ ዶ? ገለ ዶ ክትገብሩ ምኽኣልኩም? ከምኡ ፈቲንኩም ዶ ትፈልጡ? ሕጂ እንታይ እዩ፣ ይሽፍኑ እዮም። ንኣብነት እዚ ትካላት ኣብዚ ዘሎ እዚ ናይ ኣብያተ ትምህርትናን ካልኦት ዝህነፅ ዘሎን ማዕፆን ፍኒስትራን ብነፃ እሶም ዝሰርሕዎ ኢና ንጥቀመሉ። ተማሂሮም የፍርይዎ፣ ኣብ መዓላኻ ነውዕሎ ኣለና። ካልእ ከምዚ ክበሃል ዝፀንሐ እዚ ናይ ውፅኢት ዕንጨይቲ ዝኾነ ንጥፈታት ከዓ ብዙሕ ስታይ ኣይኮነን። ንሱ እውን ተሸይጡ ናብ መንግስቲ ኣታዊ ከም ዝኸውን ጀሚርና ኣለና ሕጂ ማለት እዩ። ተተሚኑ ተሸይጡ ኣታዊኡ ናብ መንግስቲ ከም ዝውዕል ይግበር ኣሎ ማለት እዩ። ስለዚ እዞም ተምሃሮ እዚኦም ናብ ፍርያት ገጾም ዝኸድሉ ቁሩብ ነምርሕ ኣለና። ብዙሕ ኣይኮነን ግን ገና ሕጂ ጀሚርና ኣለና። እቲ ዝሰርሕዎ በቲ ሓደ ወገን ይመሃሩሉ ኣለዉ። ተማሂሮም ኣብ ፍርያት ኣብፂሖም ንመወዳእታ ምስ ተመረቑሉ ከዓ ተሸይጡ ናብ መንግስታዊ እቶት ከም ዝውዕል፣ ኣብ መዓላ ከም ዝውዕል ሕጂ ጀሚርና ኣለና። ብኡ መሰረት ከዓ ኣፍረይቲ ክኾኑ እዮም ማለት እዩ። እንዳተምሃሩ ከም ዘፍርዩ መደባት ጌርና ኣለና ማለት እዩ። ብሓፈሹ ግን እቲ ቀንዲ ናይዞም ተምሃሮ እዚኦም ዕላማ እንታይ እዩ? ከመይ ገይሮም ኢዶም ኣፅርዮም ብቑዓት ዜጋታት፣ ብቑዓት ሞያውያን ኮይኖም ካብቲ ትካል ይወፁ እምበር ከም ሓደ ናይ ንግዲ ወይ ከም ሓደ ናይ ስታይ ትካል፣ ኣፍራይ ትካል ኣይኮናን። ንሕና ቤት ትምህርቲ ስለ ዝኾነ፣ መሰልጠኒ ማእኸል ስለ ዝኾነ፣ ኣሰልጢንና ከዓ ነዚ ተምሃራይ ብብቕዓት ንምውፃእ እዩ። እቲ ዝተለማመዱሉ ከምኡ ጌርና ኣብ ክንዲ ሃበ ሃልከ ዝውዕል ኣብቲ ትካላት ናይ መንግስቲ ኣብዚ ውሽጢ መዓስከር ዘሎ እንዳተጠቐምናሉ ከም ንውዕል፣ ከም ኣብነት እዚ ዘሎ ትካላት ዘሎ እዚ ፍርያት ካብኡ ዝመፀ እዩ ማለት እዩ። ስለዚ ከምዚ ኣብቲ ቤት ፅሕፈታት ከም ዝዕደል ይግበር ማለት እዩ። ሕራይ፣ ምናልባት ሎም መዓልቲ መርዓ ናይ መበል 12 ዙር ተመረቕቲ ናይ ማሞ ስለ ዝኾነ ኣብኦም ዘተኮረ እቲ ሰፊሕ ዕላልና ጌርናዮ። ቀዳማይ ዙር እውን ይመሃሩ ኣለዉ ወይ ቀዳማይ ዓመቶም ዝመሃሩ መበል 13 ኮይኖም ንዓመታ ዝምረቑ እውን ኣለዉ። እሞ እስከ ሓፈሽኡ እንታይ ይመስሉ እዞም ተምሃሮ እዚኦም ከ ኣሰር ኣያታቶም ይስዕቡ ዶ ኣለዉ? እወ፣ ኣብቲ ዝበልናዮ ቀዳማይን ካልኣይን ዓመት እንዳበልና ስለ ንኸይድ፣ እቲኦም ናብ ካልኣይ ዓመት ዝሰግሩ ከለዉ፣ እቲኦም ቀዳማይ ዓመት ከኣ ብሉ፣ እቶም 13 ኮርስ ማሞስ ከኣ ሕጂ ናብ ካልኣይ ዓመት ሰጊሮም ኣለዉ። ሕጂ እውን ሓደስቲ ክንቅበል ኢና። ስለዚ ከምዚ እንዳበለ ዝኸይድ፣ ንሳቶም እቲ ናይ ቀዳማይ ዓመት ትምህርቶም ድሮ ዛዚሞም፣ ናብ ናይ ካልኣይ ዓመት ትምህርቶም ኣትዮም ኣለዉ ማለት እዩ። ሕጂ ዝያዳ ነቲ ግብራዊ ልምምዳት ይዳለዉ ኣለዉ ማለት እዩ። ንሳቶም ከዓ ተማሂሮም መፂኦም ኣብቲ ናይ ፕሮጀክትታት ዝተፈላለየ ናይ ምስራሕን ኣብቲ ናይ ካልኣይ ዓመት ትምህርቲ ይዳለዉ ኣለዉ። ንሳቶም እውን ብቑዓት እዮም። ነቲ ድሮ ናይ ሓደ ዓመት ሌላ እውን ስለ ዘለና ናይ ሓደ ዓመት ትምህርቶም ኣፃፊፎም ሓሊፎም ብምልኦም ኣብቲ ናይ ካልኣይ ዓመት ትምህርቲ ሰጊሮም ኣለዉ። መምህር ተስፋይ፣ ምናልባት ሎም ዓመትን ዓሚ እውን ብኸፊል ሓደ ዓቢ ዝኾነ ብድሆ እዩ ገጢምዋ ዘሎ ብደረጃ ዓለም። ኮሮና ቫይረስ ዳርጋ ደየጥለቕለቆ ቦታ የለን። ኣብዚ ግን ኣዝዮም ብዙሕ ሕጂ ትብሎም ዘለኻ 1200 ዝኾኑ ዝምረቑ ጥራይ፣ እቶም ቀዳማይ ኮርስ እውን ኣለዉ ተወሳኺ፣ ምስኦም ኣዝዩ ብዙሕ ዝኾነ ሰብ እዩ። ብጀምስ ናይ መዓስከር ወሲድካ ከዓ ኣዝዩ ብዙሕ እዩ። ነዚ ብድሆ እዚ ከመይ ጌርኩም ተኸላኺልኩሞ? ኮሮና ኣብዚ ተምሃሮ እዚኦም ኣብዚኦም ብሕድሪ ካብ ወለዶም ተቐበልኩም እዞም ተምሃሮ ከምታ ሰብ ሕድሪ መጠን ናብ ወለዶም ንክዝመልሱ ኣብ ምክልኻሉ እንታይ ኢኹም ክትገብሩ ፀኒሕኩም? ንምክልኻሉ ኣብ እዞም ተምሃሮ እዚኦም ንኸይመፅእ ኣብዚ መዓስከር እዚ ጠቕላላ ንኸይረአ ብደረጃ መዓስከር ተወስደ ዓቢ ነገር ኣሎ። ንስኹም ከ ከም ማሞስ እንታይ ጥንቃቐታት ትወስዱ ነይርኩም? ከመይ ጌርኩም ነዞም ቆልዑ እዚኦም ተኸናኺንኩም? እቲ ቀዳማይ ዝተወስደ ስጉምቲ ድሕነት እዩ። እቲ ድሕነት ከዓ ኩሉ ግዜ መምርሕታት ብምውፃእ ጥራሕ ዘይኮነስ ብንቕሓት እዩ። ስለዚ መጀመርታ እዚ ናይ ኮሮና ዝተረኣየሉ ግዜ ጎስጓስ ኢና ሕይልና። ኣብቲ መምሃራንና ኹን ኣብ ተምሃሮ ዝያዳ ጎስጓስ ተገይሩ፣ ነብሲ ወከፍ ሰብ ኣብ እንድሕር እቲ ሕማም ኣትዩ ከመይ ገይሩ ክከላኸል እዩ፣ ሕማም ንኸይኣቱ ግን ኣቐዲምካ ምጥንቃቕ ዝብል ስለ ዝነበረ ካብ መጀመርትኡ እቲ መዓስከር ስጉምቲ ወሲዱ። ንሱ ኸ እንታይ እዩ? ምስቲ ናይቲ ብሃገር ደረጃ ዘሎ ናይ ሓይሊ ዕማም ዝወፀ መምርሕታት ኣተግቢርካ፣ እሞ ኸዓ ሳዋ ከም ሓደ በይኑ፣ ከም ሓደ ከተማ ንበሎ፣ ከም ሓደ ትካል ናይ በይኑ እውን ውሳነታት ወሲዱ ንዕኡ ዘተግብር ንጥፈታት ኣካይዱ ማለት እዩ። ስለዚ ኣብ ገለገለ ኣይፀልወናን ማለት ኣይኮነን። ወፂኻ ድሌትካ ናብ ንሕና ሕጂ ናብ ናይ ግብራዊ ስራሓት ልምምዳት ናብ ዝተፈላለየ ቦታታት ዑደትን ካልእን እንከዶ ዝግባኣና ዝነበረ ንዕኡ ቁሩብ ገቲእና ኣብ ከባቢና ከም ዝካየድን ብካልእ ከም ዝትግበርን ጌርና ማለት እዩ። ስለዚ ምክንያቱ ኣብ ካልእ ቦታ ከድካ ክትገብሮ ዝግባኣካ ዝነበረስ ኣብዚ ከባቢ ዘለዉ ንጥፈታት ናይ ህንፃዊ ስራሓትን ኣብኡ ከም ዝለማመዱ እቶም ተምሃሮ ጌርናዮም ማለት እዩ። እዚ ክልተ ዓመት እዚ ከዓ ዋላ ንሓደ መዓልቲ እውን ይኹን ዝኾነ ይኹን ናይ ሕማም ኮሮና ንጥፈታት ጠጠው ኣየበለናን። ስለዚ እዚ ከም እንታይ እየ ዝብሎ ኣነ፣ ተወፋይነት ናይ ብምሉኡ ማሕበረሰብ ናይ ሳዋ ኣብ ዝለዓለ ደረጃ ስለ ዝነበረ ነዚ ሕማም እዚ ተኸላኺልና ኣብዚ በፂሕና ማለት እዩ። እቲ ምክልኻል ናይቲ ሕማም ናብዚ መዓስከር ንኸይኣቱ፣ ኣብዚ ከባቢ ተምሃሮ ዘለዎ ንጥፈታት ከይረአን ካልእን ዝብል ስለ ዝነበረ ነዚ ሕማም እዚ ንምክልኻል እቲ ዝተወስደ ስጉምቲ ፅቡቕ ነይሩ። ካብ ዝለዓለ ስጋብ ዝተሓተ ኩሉ ኣካል ከዓ ነዚ ንምትግባር ሰሪሕሉ፣ ስጋብ ሕጂ ከዓ ኣብ ፅቡቕ ደረጃ ኣለና ማለት እዩ። መዓስከር ሳዋ ፍልይ ዘብሎ ካብ ካልእ ሃገር ኩሉ ብመንእሰያት ዝቖመ ገዛ ከም ምዃኑ ወይ መዓስከር ከም ምዃኑ መጠን ምናልባት መንእሰይ ካብ ውዕይ ሓይሊ እዩ። እቲ ንቕሓት ተምሃሮ ክሳብ ክንደይ ነይሩ? ኣብ ንቕሓት ተምሃሮ ኣብ ምብራኽ ክሳብ ክንደይ ኢኹም ዓቲብኩም? እወ፣ እቲ ሕጂ ከም ዝበልካዮ ኣብቲ ናይ መጀመርታ እውን ንረአ ነይሩ እዩ። ንመንእሰያት ከም ዘይሕዝ እቲ ሕማም ከም ዝኻልእ ንጥፈታትን ገለ መስል ነይሩ። ደሓር ብዝተገብረ ጎስጓስ ግን ኩሉ እቲ መንእሰይ ነብሱ ገቲኡ ነፍሲ ወከፍ ትካል ናይ መሕፀቢ ኢድ ከም ዝቕረብ ተገይሩ፣ ናይ ሳኒቴሽን ከም ዝቕረብ ተገይሩ፣ ነዚ ኣጠቓቕማ እዚ እውን ብምሉኡ ኣብ ትካላት ተተኺሉ ስጋብ ሕጂ ፅሬት ልዕሊ ኩሉ ከዓ እቲ ፅሬት እውን ኣብ ሳዋ ከም ኩሉ ግዜ ወትሩ ዝካየድ ስሩዕ እኳ እንተኾነ ኣብዚ እዋን እዚ ከዓ ብዝያዳ ተደፊኡ ተሰሪሕሉ ማለት እዩ። ስለዚ እቲ ጎስጓስ ሓያል ነይሩ። እቶም መንእሰያትና ከዓ ቀልጢፎም ነዚ ንጥፈታት እዚ ኣተግቢሮሞ ማለት እዩ። በዚ መሰረት እቲ ክካየድ ዝፀንሐ ንጥፈታት እሱ ጥራሕ ዘይኮነ ብምሉኡ እቲ ዘሎ መንእሰይ ኣብ ሳዋ ኣብ ትምህርቲ ከም ዝፅመድ እውን ተገይሩ ማለት እዩ። ኣብ ትምህርቲ ተፀሚዱ ኣብ ንጡፍ ስርሑ ስለ ዝነበረ ኣብቲ ንጡፍ ስርሑ ከሎ ከዓ በቲ መዓልታዊ ዝካየድ ንጥፈታት እንዳተጎስጎሰ ከይድ ስለ ዝነበረ ኣይተዛነየን። ስለ ዘይተዛነየ ከዓ ነዚ ንጥፈታት እዚ ብዓወት ዛዚምናዮ ማለት እዩ። ሎሚ ማእከል ሞያዊ ስልጠና ኣዝዩ ዓቢ ሽም ኣጥርዩ ናቱ ተምሃሮ እውን ኣብ ኩሉ ኩርናዓት ሃገር ስለ ዘለዉ ሰብ ብቐሊሉ ዝፈልጦ። ሕጂ ብኽነት ንምውጋድ እቶም ንመሕለፊ ነጥቢ ናብ ኮሌጃት ዘየምፅኡ ንኸሰልጥን ተባሂሉ ዝቖመ እዩ ነይሩ። ኣብዚ እዋን እዚ ግን ዳርጋ ተምሃሮ እውን ምርጫኦም ክገብርሉ ናብ ዝቀራረብሉ ዘለዉ እዋን ዝበፅሐ መስል፣ ምክንያቱ ኣዝዩ ዓበይቲ ዝኾነ መሳርሒታት ዘለዎም። ንስኻትኩም ከ ሕጂ ኣበይ ኢኹም ዘለኹም? እቶም ናይ ሰርቲፊኬት ነጥቢ ደምፅኡ ጥራይ ዲኹም ትቕበሉ ዘለኹም? ዋላስ ኖ፣ ኣነስ ምርጫ ኣብዚ እዩ፣ እዛ ዲግሪ፣ እዛ ዲፕሎማ ደሓን ትፅናሓለይ፣ ኣብዚ እየ ክቕፅል ዝበለ ኸ እንታይ ትገብሩ? ወይ ከምኡ ደጋጥመኩም ነገራት ኣሎ ዶ? ምክንያቱ ሽም ናይ ማሞስ ሎሚ ኣብ ኩሉ ኩርናዓት ሃገር ዓብዩ እዩ ዘሎ። ኣሎ፣ ኣጋጥም እንዲ እቲ ድልየት ኣሎ። ሕጂ ነቲ ሞያ ምስ ረኣይዎ እቶም ብዙሓት መንእሰያት ናብዚ ክንኣቱ እንታይ ክንገብር ኣለና እውን ኢሎም ዝሓቱ ኣለዉ። ንሕና ግን ስጋብ ሕጂ ምስቲ ዘለና ቦታን ሸባትን ኣብ ግምት ኣትዩ እቶም ናይ ሰርቲፊኬት ነጥቢ ረኺቦም ዝሓለፉ ኢና ነብል ዘለና። ምናልባት ንቐጻሊ ከመይ ክሰፊሕ እዩ፣ ብኸመይ ክኸይድ እዩ፣ እንታይ ክኸውን እዩ ዝተተሓዘ ዘሎ ሓደ ናይ ሮድማፕ ኣሎ። ነቲ ሮድማፕ ስጋዕ ዝትግበር ንሕና ተቐበልናዮ ንጥፈታት የለን። ብሓፈሽኡ ግን ስጋብ ሕጂ እቶም ናይ ሰርቲፊኬት ነጥቢ ረኺቦም ናብ ማሞስ ምእተዊ ዝረኸቡ ተምሃሮ ኢና ንምህር ዘለና። ንሳቶም እውን ብኩሉ ክራይቴርያ ተመዚኖም ተረኣዮም፣ ብኩሉ መልክዓቶም ብግብራውን ብክልሰ ሓሳቦም ተገምጊሞም፣ ምናልባት ዘይተርፉ የብልናን ማለት ኣይኮነን። ኣብዚ እውን ዝተርፉ ኣለዉ። ግብራዊ ስለ ዝኾነ ግን ኣብቲ ናይ ካልኣይ ዕድል ናይ ረሲት ኤግዛም ንብሎ ኣለና፣ ኣብኡ ኣትዮም ነቲ ዓውደ ሞያ ብዓወት ይወፅዎ ኣለዉ። እምበር እቲ ድልየት ናይ መንእሰያት ሕጂ ሙሉእ እዩ ዘሎ ናብዚ ትካላት ምስ ክኣትዉ ንዝድጋል። ምኽንያቱ ሞያዊ ትምህርቲ ኩሉ እቲ መንእሰይ ከዓ ንግብራዊ ስራሕትን ግብራዊ ልምምዳትን ይፈቱ እዩ። ንዕኡ ስለ ምስራሕ እዩ ደልዮም። ስጋብ ሕጂ ግን ንሕና እቲ ፖሊስና ናይ ሰርቲፊኬት ነጥቢ ረኺቦም ዝመፁ ኢና ንቕበል ዘለና። ምናልባት ሓንቲ ሕቶ ባዕልኻ ዶ ወሰካ ኣሎ? ምናልባት 1200 ተምሃሮ ኢና ሕጂ ክነመርቕ ንብል ዘለና። ካብ ክንደይ ተምሃሮ ኢና ነዚኦም ነመርቖም ዘለና? እቲ ናይ ምሕላፍ ንምትራፍ ብግቡእ ቅጥዕታት ኣሎ? ኩሉ መምዘኒ ቅጥዕታት ኣለና። ንሕና 20 ተምሃሮ እውን ካብዚኦም በኺሮምና እዮም። ብዝተፈላለየ እቶም ሸውዓተ ተምሃሮ ብትምህርታዊ ድኽመት እዮም ተኺሞም ነቲ ትምህርቲ ክበቕዕዎ ዘይከኣሉ፣ ረሲት ኤግዛም ተዋሂብዎም ክሓልፉ ይከኣሉን ካብዚ ትምህርቲ ከም ዝእለዩ ተገይሩ ማለት እዩ። እቲ ካልእ ግን ብምሉኡ በቒዕዎ እዩ። ምኽንያቱ ግብራዊ ትምህርቲ ስለ ዝኾነ፣ ልምምዳት ስለ ዝኾነ፣ እቲ ተምሃራይ ከዓ ዝምባለ ኣብ ግብራዊ ትምህርቲ ስለ ዘለዎም ዝመፅኦም። ብዝኾነ ግን ንሕና ልክዕ እቲ ናይ ኮንቲኒየስ ኣሰስመንት ንብሎ ወይ እቲ ቀጻሊ ናይ ግምገማ ንብሎ እቲ ንጥፈታት ኣካይድና ኢና ናብዚ መመረቕታ ነብፅሖም። ስለዚ ከምኡ ስለ ዝኾነ መዓልታዊ ንጥፈታት ናይ ተምሃራይ እንዳተገምገመ መምዘኒ ክራይቴርያና ናይ መሕለፊ ፖሊሲታት እውን ኣለና። ናይ መሕለፊ ፖሊሲታትና ተጠቒምና ከዓ ናብዚ ደረጃ እዚ ነብፅሖም። ስለዚ ኣብዚ ዓመት እዚ ብሓፈሻ እውን ናይ 20 ተምሃሮ ብዝተፈላለየ መንገዲ ካብቲ ትምህርቲ ከም ዘቋርፁ ተገይሮም እዮም። 1200 ግን ናብ መመረቕታ ኣብቀንዮም ኣለና። ምናልባት ካብ ካሪክለም ወፃኢ ትኸድዎ ናይ ሃማመተኤ መደብ ክኸውን፣ ናይ ሃማደኤ ክኸውን ይኽእል፣ ናይ መዓስከር ካብ ውድድር ሓፈሻዊ ፍልጠታት ሒዝካ ትገብርዎ ካልእ መደባት እንተሎ? ወዚ ናይ ተወሳኺ ካሪክለማዊ ንጥፈታት እንዲና ንብሎ ኣካል ናይቲ ካሪክለም እዩ። ስለዚ ኣብዚ ናይ ማሞስ ንጥፈታት ምስ ሃማመተኤ፣ ምስ ሃማደኤ፣ ምስ ማእከል ስልጠና ሃገራዊ ኣገልግሎት ኩልና ተዋሂድና ሓደ ውሁድ ዝኾነ ንጥፈታት ነካይድ ኢና። ኣብዚ ዓመት እዚ እውን ከም መርኣይኡ ብሰፊሕ ንጥፈታት ኣካይድና ኣብ ባህልን ስፖርትን፣ ተምሃሮ ኣብ ዝምባሊኦም ኣትዮም ከዓ ኩሉ መዳያዊ ንጥፈታት፣ ሓፈሻዊ ፍልጠት፣ ክትዕ፣ ናይ ዝተፈላለየ ድራማ ንጥፈታት፣ ናይ ባህልን ናይ ስፖርትን ዝተኻይዱ እዩ ማለት እዩ። ስለዚ እዞም ተምሃሮ እዚኦም ንምዝንጋዕ ጥራሕ ዘይኮነስ ንቐጻሊ ናብ ዝተፈላለየ ዝምባለ ዘለዎም ናብ ባህላዊ ንጥፈታት ዝዓብይሉ መንገዲ እውን ይካየድ እዩ ማለት እዩ። ብኡ መሰረት ከም ኣካል ናይቲ ምምሃር ምስትምሃር ስለ ንሕዞ ከዓ ብስሩዕ ኣብቲ ናይ ንጥፈታትና ኣትዩ ዓመት ሙሉእ ብኸምኡ እዩ ዝካየድ ማለት እዩ። ሕራይ እሞ ኣብ ምዝዛም ገጽና ክንከይድ ምስ መመረቕታ ተምሃሮ እውን ኣብ ዓብዪ ምሽብሻብ ኣብ ዘለኹም ንዋይ እዚ ግዜ ንወስደልካ ዘለና ስለ ዝሃብካና ሓበሬታ ኣዚና ኢና ንምስግን። ምናልባት ኣብዚ ኣብ ደየልዓልናዮ እሞ ክለዓል ኣለዎ ትብሎ ነገራት ኣሎ ኣብ መወዳእታ ትዕድልና። እወ፣ ኣብዚ ናይ ወለድን ከም ዝበልናዮ እቲ ናይ ሕማም ኮሮና ንጥፈታት ጽልዋ ቁሩብ የብሉን ማለት ኣይኮነን። ኣብ ምንቅስቃስ ናይ ተምሃሮና ይኹን ናይ መምሃራን ኣለዎ፣ ግን ቀዳምነት ድሕነት ስለ ዝኾነ ኣብ ድሕነት እዩ። እቲ ናይ ወለዲ ዘይምብጻሕ ተገቲኡ። ስለምንታይ ተገቲኡ? ነቲ ዘሎ ሕማም ርዱእ እዩ፣ ንኹልና ብሩህ እዩ። እዚ ስለ ዝኾነ ከዓ ውፅኢታዊ እዩ። ነዞም ተምሃሮ ኹን ንዓና ኹን ነቲ ካልእ ስራሕ እንታይ እዩ እዚ ናብ ረብሓና ቀይርናዮ ማለት እዩ። ኩሉ እቲ ግዜ ከም ንጥቀመሉ ተገይሩ ተምሃሮና ብኡ ጥራሕ ከይኮነ እውን ከም ዝዘናግዑ ኣብ ስፖርታዊ ንጥፈታት፣ ኣብ ባህላዊ ንጥፈታት እውን ተወሳኺ ሞያ ዘጥርይሉ ድርዒ ነቲ ናይ ሞያዊ ትምህርቲ ኮይኑ ዘገልግለሎም ተምሃሮ ፍሉይ ዝምባሎም ዘለልዩ እውን ናይ ባህልን ስፖርትን ንጥፈታት ስሩዕ ንህብ ኢና ማለት እዩ። እዚ እቲ ቀዳመ ሰንበት ይካየድ፣ ኣብ ናይ ዕረፍቲ ግዜኦም ምካየድ ንጥፈታት ኣካይድና ከዓ ነዞም ተምሃሮ ንምዝንጋዕ ብዝለዓለ ደረጃ ንደፍኣሉ ኢና ማለት እዩ። ስለዚ እቲ ዝነበረ ግዜ ናይ ዝኾነ ኹን ነዞም ተምሃሮ ንምብኻን ነቲ ተምሃሮን ወለድን ናይ ከም ድሌትካ ናይ ዘይምርሃብ፣ ናይ ዘይምእታው፣ ናይ ዘይምውፃእን ዝፀንሐ ናይ ኮሮና ብከምዚ ጌርና ሰጊርናዮ። እቲ ሳዋን ማእከል ሞያዊ ስልጠናታትን ኩሉ ተወሃሂዱ ነዞም ተምሃሮ ኣብ ምስልጣንን ኣብ ምዝንጋዕን እውን ኣብ ዝለዓለ ደረጃ ተፀሚድናሉ ፀኒሕና ኢና ማለት እዩ። ሕራይ እሞ ንፋኖ ኣለና። ምናልባት ግን ሓንቲ ዕድል ከይሃብኩ ከይከይድ ተመስግኖም ኣካላት፣ እዚ ብፍላይ ምስዚ ናይ ኮሮና ገልጠምጦም ዝነበሮ ተምሃሮ ብሞራል ንክቕፅሉ፣ ኣባላት ሕክምና ክኾኑ ክብሉ፣ ኣባላት መዓስከር፣ ኣባላትኩም ብዓቢኡ ተመስግኖ ብሓፈሽኡ እንተሎስ። ሕራይ መጀመርታ ንዓኹም እየ ዘመስግነኩም። ምኽንያቱ ኩሉ ግዜ ንጥፈታት ናይ ማሞስ ናብ መላእ ህዝቢ ከምዚ ጌርኩም ዓመት ዓመት ትገብርዎ ንጥፈታት ዓመት ጥራሕ ከይኮነ ቀጻሊ ዝግበር ንህዝቢ ምስ ህዝቢ ምልላይን እቲ ንሰርሖ ስራሓት ናብ ህዝቢ ንምንጽብራቕን ትገብርዎ ዘለኹም ብስም ማሞስ የመስግን። ካልእ ነዚ ማሕበረሰብ ናይ ሳዋ ብምሉኡ ነዞም መንእሰያት እዚኦም ኣብ ምህናጽን ነዞም መንእሰያት እዚኦም ኣብ ምሕብሓብን ዘርእዮ ዘሎ ንጥፈታት ከመስግን እፈቱ። ወለዲ እውን ብዓብዩ ወለዲ ንደቆም ኣተባቢዖም ሞራል ስንቂ ሂቦም ኣተባቢዖም ኩሉ ደገፍ ናይ ሞራላዊ ንጥፈታት ስለ ዝዓበየ ከዓ እቲ ሞራል ስለ ዝኾነ ከምዚ ገይሮም ኣብዚ ደረጃ እዚ ምብፅሖም ንደቆም ብል። ብኡ መሰረት ከዓ እቲ መንግስቲ ወፃኢ ገይሩ ነዚ ተምሃራይ እዚ ነቲ ዝረከበና ህዝቢ ንደቁ ብሞያዊን ቴክኒካውን ፍልጠት ኣቕሲምና ሞያ ኣዕጢቕና ናብ ህዝቢ ነሰልፎም ዘለና ነቲ ህንፃዊ ስራሓት ናብ ዝለዓለ ደረጃ ንብፅሖ ምህላውና ከዓ ንመንግስትን ንህዝብን ከመስግን እፈቱ። ስለዚ እዞም ተምሃሮ እዚኦም ከዓ ናይ ኩሉ መንእሰይን ናይ ኩሉ ናይዚ ዜጋ ናይዚ ሃገር ዘሎ ውፅኢት እዮም እሞ ከም ውፅኢቱ ከዓ ኣብቲ ሕጂ ተመዲቦም ዝሰርሕዎ ንጥፈታት ዓወት እምነየሎም። ንኩሉ ነቲ ንዕኦም ተቐቢሉ ኣብ ባይታዊ ስራሕ ዘስርሖም ሰባት ከዓ እቲ ዝግባእ ስራሕን ንጥፈታትን ቀጻሊ ገምጋምን ክገብር እምሕጸን። የቐንየለይ። ንሕና እውን ብዙሕ ነመስግነካ መምህር ተስፋይ ተወልደ፣ ዳይሬክተር ማእከል ሞያዊ ስልጠናታት። ክቡራት ሰማዕትና፣ ማእከል ሞያዊ ስልጠናታት ሳዋ ዘተኮረ እዩ ነይሩ። ነዚ ሓበሬታ ዝሃብና ዳይሬክተር ቤት ትምህርቲ ማእከል ሞያዊ ስልጠናታት ሳዋ መምህር ተስፋይ ተወልደ፣ ብስምኩምን ብስምናን ኣዚና ነመስግኖ። ሳዋ ኮይና ምድረ ገነት። ሱር ገረባ ጠጢሑ ምንጪ በርከት ነዚሑ ትምኒት ሃገር ቀኒሑ። ሳዋ፣ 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 ሳዋ። ተተኺላ ዛዳሰይ መመልመሊት መንእሰይ ሩባ ሳዋ ሰሰይ ዋሕስ ሃገር ክብረተይ ኣሰይ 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 ባርካ ተዓጢቓ ቅናታት ከተመስክር እምነታት ጋህዲ ኮይኑ ድሌታት ንስልጣነ ዕንዲታት ኣሰይ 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 ሳዋ ሓይሉ መንእሰይ ኣሰይ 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 ሳዋ ሓይሉ መንእሰይ ኣሰይ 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 ሳዋ ሓይሉ መንእሰይ።